ሰባት ክረግጹኻ ኢልካ ክድቅሰሎም ትኽእል ኢኻ ንሳቶም ግን ገና ጽቡቕ ጌርካ ኣይተዘርጋሕካን ኢሎም ከማርሩኻ እዮም እቶም ክምዝምዙኻ ዝኽእሉ ሰባት ፈጺሞም ኣይከዓግቡን እዮም እቲ ናብ ጽባሕ ከተመሓላልፎ ዝግባእካ እንተሎ ነቲ ከይሰራሕካዮ ክትመውት ፍቓደኛ ዝኾንካዮ ነገር ጥራይ ፓብሎ ፒካሶ ይበሃል ማለት እዩ ካልኣይ እቲ ጥቕሲ ነታ ሓፂን ካብ ዝፈልሕ ንምውቃዕ ኣይትጸበ ኣብ ክንዱእሲ ወቂዕኻ ደኣ ኣፍላሓዮ ዝበለኻ ዊልያም ስፕራግ ይበሃል ማለት እዩ ሳልሰይቲ እቲ ክትገብሮ እትኽእል ነገር ነቲ ክትገብሮ ዘይትኽእል ነገር ከዕንቅፎ ኣይትፍቀደሉ ዝበለኻ ጆን ውደን ይበሃል ማለት እዩ ራብዓይቲ ጥቕስኻ ኣብዛ ዓለም እዚኣ ሓደ ነገር እኳ ናትካ ዘይኮነ ክነስኻሲ እንታይ ክትስእን ኢኻ ትፈርህ ዘለኻ ዝበለ ድማ ማርክስ ኦሬልየስ ይበሃል ማለት እዩ ሓምሸይትን ናይ መወዳእታን ጥቕስኻ እቲ ናብ ገነት ዝወስድ መንገዲ ከም ሲኦል ኮይኑ ይስማዓና እቲ ናብ ሲኦል ዝወስድ መንገዲ ድማ ከም ገነት ኮይኑ ይስማዓና ዝበለኻ ዘይተፈልጠ መን ምዃኑ ይተፈልጠን ኣዝያ ተደንቐኒ ጥቕሲ ድማ እዛ ናይ መወዳእታ